ትማሊ ኣብ ዝተኻየደ 106 ኪሎ ሜተር ዝሸፈነ ራብዓይ መድረኽ ቱር ዲ ኣቨኒር ኤርትራዊ ተቐዳዳማይ መርሃዊ ቅዱስ ብድምር ግዜ ሻብዓይ ተርታ ከም ዝሓዘ ካብቲ ቦታ ዝበጽሓና ሓበሬታ ኣመልኪቱ። ምሉእ ትሕዝቶኡ ኣማኑኤል ኣላዛር። ትማሊ ኣብ ዝተኻየደ ራብዓይ መድረኽ ቱር ዲ ኣቪነር ኤርትራዊ ተቐዳዳማይ መርሃዊ ቅዱስ ሻምናይ ደረጃ ሒዙ ውድድሩ ድሕሪ ምፍጻሙ ብድምር ግዜ ናብ ሻብዓይ ተርታ ወሪዱ። ነዚ ትማሊ ተረርቲ ዓቐበታት ዘጠቓለለን 106 ኪሎ ሜተር ዝሸፈነን መድረኽ ስጳኛዊ ተቐዳዳማይ ሩበን ፈርናንደዝ እዩ ተዓዊትሉ። ሩበን ፈርናንደዝ ነቲ ካልኣይ ደረጃ ዝሓዘ ኦስትርያዊ ፓትሪክ ሆናርድ ብ1 ደቂቕን 38 ካልኢትን በሊጹ ንበይኑ እዩ ሕንጻጽ ረጊጹ። መርሃዊ ቅዱስ ድማ ካብዚ ስጳኛዊ ተቐዳዳማይ 1 ደቂቕን 53 ካልኢትን ድሒሩ እዩ ናብ መዛዘሚ ቦታ በጺሑ። በዚ መሰረት ትማሊ ድሙቕ ዓወት ዘመዝገበ ስጳኛዊ ሩበን ፈርናንደዝ ብድምር ግዜ 13 ሰዓትን 22 ደቂቕን ብጫ ማልያ ክለብስ ክኢሉ ኣሎ። ኦስትርያዊ ፓትሪክ ሆናርድ ብ1 ደቂቕን 30 ካልኢትን ካልኣይ፣ ኢጣልያዊ ዴቪድ ፌርሞሎ 1 ደቂቕን 39 ካልኢትን ድሒሩ ሳልሳይ ደረጃ ሒዞም ኣለዉ። ኣብ ሳልሳይ መድረኽ ኣብ መበል 27 ተርታ ተሰሪዑ ዝነበረ መርሃዊ ቅዱስ ትማሊ ብዘመዝገቦ ውጽኢት ብውህሉል ግዜ ናብ ሻብዓይ ተርታ ወሪዱ ምስ 10 ብሉጻት ተቐዳደምቲ ተሰሪዑ ኣሎ። መርሃዊ ምስ ሰለስተ ብሉጻት ተቐዳደምቲ ተሰሪዑ ኣብ ፖድዩም ክድይብ እንተ ደኣ ኮይኑ፣ ተነጺፉሉ ዘሎ ናይ 1 ደቂቕን 39 ካልኢትን ኣብ ዝቕጽላ ሰለስተ መድረኻት ከውርዶ ክግደድ እዩ። ሒዝዎ ዘሎ ደረጃ ግን ኣዝዩ ብሉጽ ምዃኑ ምርድኡ ኣየጸግምን። ኣብዚ ውድድር ዝበለጸ ደረጃ ሒዙ ዘሎ ኤርትራዊ ተቐዳዳማይ ዳንኤል ተኽለሃይማኖት ኮይኑ፣ ቅድሚ 3 ዓመታት ብውህሉል ግዜ ሻድሻይ ተርታ ሒዙ ምፍጻሙ ይዝከር። ሓምሻይ መድረኽ ቱር ዲ ኣቪነር ሓጺር ርሕቀት 79 ኪሎ ሜተር እዩ ክሽፍን። ተረርቲ ዓቐበታት ምስ ምዃኑ ግን ኣብ ግዜ ተቐዳደምቲ ለውጢ ክመጽእ ትጽቢት ኣሎ።